ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ቪያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣንታ ሚና፣ ኣንታ ዝሰሓቡ ብሌን። ኣብቲ መኻፍቲ ኣፉን ኣብቲ ኣወራርዳ ኣፍንጭኡን እሞ ረኣዮ መስፍን ሓወይ፣ ብሌነይ ርቕቕ ኢላ ኮይና እምበር ካብ ርሑቕ ክትሪኣ ከለኻ ቅምጥ ኢላ ብሩኽ እያ። ዋ፣ መዳ፣ መዳ፣ ግደፋ ንዓይ ትጋገ። ብሌን ስለ ትመስል ብሌን ጽብቕቲ። ዋ፣ ኣነ ከ እንታይ ደይ? ጽቡቕ እንዲኻ ምጽባቕ፣ ግን ከም ብሌንሲ ኣይኮንካን ማለት እየ እኮ ኣነ። ባ ትሓይሽ። ሰሚዕካ ኣለኻ? ኣነ ዘይግደሰለን እምበር መልክዐይ ክሪኣ ብዙሓት ኣዋልድ እየን ዝስርዓ። ዋ፣ እና፣ ዋ፣ ተታኾንካ፣ ምናልባት ንምቕፅዒ ቆልዓ ኢለን ክጥቀማልካ ዋ፣ ደልየና መስፍን፣ ክኾና እምበር። መስፍን፣ ንዞማይ፣ ንዞማይ፣ ዋ፣ እንታይ ደኣ ኾንካ መስፍን? በዚ ጉንዲ ኢዱ ገይሩ ኣስናንካ ከም ኣስናኑ ምስ ኣምሰለን ደሓር ክሓሰኒ ዲኻ ክትብለኒ እታ? መሳፍንቲ ሓወይ፣ ስቕ ተበልካ ሓሸካ መስለኒ። ያ፣ ክኸውን እዩ፣ ከምኡ ይሓይሽ፣ ከምኡ ይሓይሽ። ርኢኻ ኣለኻ፣ ኣደይ መን ጠቢጥኪ ናተይ ተዋኢትን ተባሂሉ እንዲ ሓቂ እዩ። እዋ። ሓቂ፣ ሓቂ፣ ብዘይ ቃል ዓለም። ደሓን ንግደፎ፣ ሰላም፣ ንግደፎ፣ ሰላም፣ ንግደፎ። ሰላም፣ ሰላም፣ ሰላም። ሓዶ ከመይ ውዒልኪ? ንዓይ ሻሂ ብጅንጅብል ኣምፅለይ። ንዓይ ከኣ ጸላም ኣኪድ። ጽቡቕ። ንዓይ ከኣ ሻሂ ብቐመም። ንዓይ ከኣ እንታይ ግበር መስለኪ? ጃምቦ ስፕሪስ ጽማቕ። ምሳኣ ከኣ በርገር ኣምፅለይ። መውረዲ ዝኾን ከኣ ናይ ሊትሮ ፈረቓ ማይ ኣምፅለይ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣንታ ብሩኽ። ይተዋጋ። እዋ፣ ኣታ ንዓ እዚ ኩሉ ትእዛዝ ኣይትኽእሎን እያ፣ በጃኻ ኢዳ ክትምናዕ እያ፣ እንታይ ጌርናካ ኢና ኣታ? እንታይ ጸገም ኣለዎ? ዋላ ዓረብያ ገይራ ተምጽኣዮ። ጓለይ ስለጥኒ ቅልጥፍ ኢልኪ ጥሜት ኣይክእልን እየ። ብሩኽ ሓወይ፣ ኣይ። ክገርመካሲ ክንላለየካ ተሃንጢና ኢና ቀኒና። እወ። እሲ ሓዊ ብሌን እንተኾንካስ ንዓና ድማ ሓውና ኢኻ። እወ፣ ብሩኽ ሓወይ እንታይ መሲልካ? መዳ ብዛዕባኻ ብጣዕሚ እዩ ዘዕልለና፣ ጽቡቕ ዘዕልለና ክገርመካ። ዋ። እንታይ እናበለ ደኣ ኣለኩም? እንታይ ኢለ ደኣ ከዕልሎም ብሩኽ ሓወይ? ዋላ ሓንቲ፣ ዋላ ሓንቲ እንታይ ኢሎሞ ከዕልሎም እየ? ምስ ስድራኻ ከም ዘይተሰማማዕኻ፣ ብኡ ኣማሳሚስካ ኣብ ገዛይ ከም ዘለኻን፣ ኣብዚ ሰሙን ክትከይድ ምዃንካ ከኣ ብቐጻሊ እየ ዘዕልሎም። ዋ። መድሃኔ፣ መን ኢልካ? ኣነ ብሰሙን እዚ ኣይከይድን እየ። ዋታ ብሩኽ፣ ዋታ እታ ደሓን፣ ደሓን፣ ጽናሕ እሞ መዳ ሓወይ። ስማዕ እንዶ ብሩኽ ሓወይ፣ ኣብ ገዛስ እንታይ ሽግር ኣጋጢሙኩም? እንታይ መሲልካ ብሩኽ ሓወይ፣ ርኢኻ ኣለኻ? ንሕና ማለት መዳ ማለት ሓደ ኢና ማለት እየ። ርኢኻ? ኣቕሪብና ከምዚ ጌርና ኣጥብቕ ኣቢልና ንሓተካ ምህላውናስ ኣይተሓዘልና ኢኻ፣ ይቕሬታ። ኣንታ ኣቕሪብና ኢና፣ እዋ፣ ኣቕሪብና ኢና። እወ፣ እወ። እቶም ገዛ ተመርዖ እናበሉ ለይትን ቀትርን ምእታው ምውጻእ ከሊኦምኒ። ኣነ ኸኣ መርዓ ጥይት እያ። ኣላትካ እታ ሰበይቲ ኸኣ። እታ ሰበይቲ ዝብላ ዘሎ ይቕሬታ፣ ንዕኡ ኣዲኡ ንዓይ ከኣ ሓማተይ እንድያ ትኸውን ደላ። እቶም ገዛ ድብሎም ደሎ ኸኣ እንዳ ሓሞይ እዮም ዝኾኑ ደለዉ። ቀጽል ብሩኽ ሓወይ። እታ ሰበይቲ ተመርዖ እናበለት ለይትን ቀትርን ምውጻእ ኣብያትኒ። ኣነ ኸኣ መርዓን ቆልዓን ጠቕሊላ ኣይፈቱን እየ። ኣብኡ ለካ እቲ ሰብኣይ ከኣ። እቲ ሰብኣይ ዝብሎ ደሎ ከኣ ንዕኡ ኣቦኡ ንዓይ ከኣ ሓሞ እዩ ዝኸውን ደሎ። ዝኾነ ምድንጋራት ንኸይፍጠር እየ እቲ ዘረባ ዘነጽረልኩም ደለኹ እምበር ብኻልእ ኣይኮንኩን። ይቕሬታ ብሩኽ ሓወይ፣ ቀጽል ቀጽል። ጸገም የለን ሰብኣይ ሃብቲ። ኣነ ከኣ ኣብቲ ገዛ ክህሉ ዓይኒ ይክእለሉ እቲ ሰብኣይ። ከመይ ማለት እዩ ዓይኒ ይክእለሉ? እንታይ ይቆነካ ማለት ድዩ? ኣነ ኣብቲ ገዛ ኮይነ መግቢ ክበልዕ ኣይደልን እዩ። መግቢ ኣብ ዝተቐረብናሉ እብለካ ኣለኹ። ኣክንዲ ናቱ ዝገብር ዓይኒ ዓይነይ ክጥምት ኮላስ እናበለ ከኣ ጸርፈኒ። ኣሃ፣ ኣታ ብሩኽ ሓወይ፣ እዚ ደኣ እሞ ኖርማል ነገር እንድዩ። ማለትሲ ኣብ መንጎ ውሉድን ወላድን ዘሎ እዩ። ደሓር ከኣ ዓቢ ነገር ኣይኮነን ኖ። እምበርከ እታ ብሩኽ ሓወይ ርኢኻ ኣለኻ። ኣቦይ ክጻረፍ መዓት። ትፈልጥዎ እንዲኹም ሰብኦም? ጽቡቕ እዮም ዝፈልጥዎ እዚኦም። ርኢኻ ኣለኻ፣ ኣነ ግን ንኽንህልካ ነቲ ጸርፊ ናይ ኣቦይ ናብ ደርፊ ቀይረ እየ ዝቕይሮ እምበር ርኢኻ ኣለኻ። እንድሕር ኣቦይ ተጻሪፉ ኢለ ዝሓምም ኮይነ ክኣርግ። ኖ፣ ኖ፣ ሓቂ ትሓይሽ ከኣ እኮ ብሩኽ ብዙሕ ዘረባ ኣይሰምዕን እዩ። ከምዚ ዝሰምዕ መሲልኩም ትዛረቡ ከይትህልዉ። ዋይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ። ኣቲ ሲሙ መዓረይ፣ ኣይ ሓደ ነገር እንዴላ ረሲዐዮ ከይነገርኩኺ። እንታዮ? ዋ፣ ምዃናየ ናይ ጉዳም ድዩ መሲልክ እንታ ክትሰምዕሉ? ዋይ፣ እንታይ ድዩ? ኣብቲ ገዛውትና እንደ ሓንቲ ጉድ ጌራ። እንታይ ጌራ? ዋ፣ ኣየ ናይ ጉድ። ካብ ትምርዖ ሓያለይ እንድያ ጌራ ኢሎምኺ። እዋ። ሰብኣያ ኸኣ ኣብ ደገ እዩ ዝነብር። ንሳ ንበይና እያ ትነብር ኣብዚ። እዋ። ዒራ መን ከይርእየኒ እዩ ኢለ እያ መስለኒ። ምስ ሓደ በዓል ሓዳር ክትዕንድር ኣይትርከበልክን። ወይ፣ ኣቲ ክንደይ ትረስሕ። ኣየናይ ርስሓትከ? እወይ፣ በስመ ኣብ ወመንፈስ ቅዱስ። እወይ። ኣቲ ወሊዳ ድያ ኸ? ወሊዳ። ሓንቲ ወሊዳ ግን እንታይ እዩ እሞ ውላድ ንዓኣ ሲሙ? ኖርማል። ዋ። ወ። እወይ፣ ናይ ዓዲ ገሊአን ብዕልግናሲ። ኣየናይ ብዕልግና? እወይ፣ ናይ ዓዲ ገሊአን ብዕልግናሲ። ኣየናይ ብዕልግና ኸ? ኣቲ ብሌነይ? እወይ፣ ኣቲ ክንደይ ትረስሕ። እወይ፣ ኣየናይ ርስሓት ከምቲ ሲሙ መዓረይ? እዋ። ኣንቲ ሰገነይ፣ ነዚኣስ እንታይ ምበልክያ? እዋ፣ ብጥቕልሉ ክትርኢ ከለኻ ሕማቕ ገይራ። እዋ፣ ሕማቕ። ግን ኣብ ከምኡ ከውድቓ ዝኸኣለ ውሳነ እንታይ እዩ? ኣቐዲምካ ክፍለጥ ኣለዎ። Thank you። ወይ ከኣ እቲ ተገይሩ ዝበሃል ዘሎ ሓቂ ድዩ ሓሶት ክረጋገጽ ኣለዎ። ምኽንያቱ ወረ እውን ክኸውን ስለ ዝኽእል። ናይ ብሓቂ፣ ልክዕ። ዋ! ሰገን፣ ንዕባ፣ ብሌን እኮ ዘይተነፈየ ኣይተውርን እያ ክትፈልጢ። ወ። ክትፈልጢ እያ ኢለ፣ ብኻልእ ኣይኮንኩን። ብሌን ክትፈልጠኪ ኢለ እያ፣ ኣነ ብኻልእ ኣይኮንኩን። ክትፈልጠኪ። ሓራይ ደሓር ከኣ ብሌን ዝፈትዋ ቀንዲ መሓዛ እያ። ሓራይ ስነ ስርዓት ግበሪ። ወረኛ ኣይትበልያ ንብሌን። ዋ! ሲሙ! ወረኛ ድየ ሰሚዐ? ወረኛ ሰሚዕኪ፣ ወቲ ወረኛ ኢላትክና። መን ወረኛ? እንድዒ፣ ንዓኺ ወረኛ ኢላትኪ። ኣቲ ክንደይ ከትደፍሪ፣ ኣቲ ኣነ ሰገን ክትፈልጢ፣ ካብ ወራዙት ደቂ ወራዙት ተወሊደ ዝዓበኹ እየ ክትፈልጢ። ኣበይ እሞ ኢላቶ? ካብ ሓዳረይ ምንቕ ዘይብል ዕጥቕቲ ሰበይቲ እየ። ንዓይስ ወረኛ? እዚ ዘረባ እባ ስምዕዋ እንታይ ትብል ኣላ? ሰገንሲ ወረ ክኸውን ይኽእል እዩ እያ ኢላ እምበር ንብሌን ወረኛ ኣይበለታን። ሰሚዕኽን ተዛረባ። Thank you ሳምሪ። ኣነ ወረኛ ኣይበልኩን። ወረኛ ክብል ዝኽእል ሌላ እውን የብልናን። ጌጋ ግምት ሂብክንኦ ኣለኽን። ምናልባት ከምኡ ተተረዲእክን ግን ይቕሬታ። ከምኡ እንተኾይኑስ ይቕረ ይኹን ክደሓን። እዚ ኣቲ ሰገነይ ምስ ቢኒ ደኣ። ዋ። ቢንያም። ቀጽሊ። ምስ ኣቶ ቢንያም ካብ ትጅምሩ ምሕዝነትኩም ነዊሕ ዶ ጌርኩም? ዋይ፣ ሕጂ ደኣ ዳርጋ 3 ዓመት ገለ ገብር። 3 ዓመት? ኣበይ ኢኹም ክትፋለጡ? ኣብ ሓደ መመረቕታ መጽሓፍ ኢና ተላሊና። ኣነ ተዓዲመ መጽየ። ቢኒ ኸኣ ተዓዲሙ መጽዩ። ደሓር ብዛዕባ እታ ትምረቕ ዝነበረት መጽሓፍን ካልእ መጽሓፍትን ኣዕሊልና። በቃ፣ ምስ ቢኒ ሌላና ከምዚ እዩ። ዋው፣ ሰገን መጽሓፍ ተንብቢ ኢኺ ማለት እዩ። እወ፣ ክገርመኪ ባባ ካብ ብንኣሽቱና መጽሓፍቲ እንዳምጸ ክቱር ባህሊ ናይ ንባብ ከም ነሕድር እዩ ገይሩና። ናይ ብሓቂ ደስ ዝብል። ክገርመካ ኣነ ኣንባቢት መጽሓፍ እንድየ ነይረ። ኣሰይ። ሓዳር ገይረ ውላድ ምስ መጸ ግን ኩሉ ነገር ገዲፈዮ። ዋይ ኣቲ ሳምሪ፣ መጽሓፍ ምንባብ ደኣ ኣውራ ሕጂ እምበር ከተንብቢ ነይርኪ። ምኽንያቱ ኣደ ቆልዑ ኢኺ ንስኺ። ደቅኺ ካባኺ ልዑል ናይ ንባብ ባህሊ ከሕድሩ እንድሕር ኮይኖም ንስኺ ከተንብቢ ኣለኪ። ደሓር እሶም ከኣ ናትኪ ኣርኣያ እዮም ክኾኑ። ናይ ብሓቂ። ኣቲ ሓቅኺ እኮ ኢኺ። ኣቲ ሰገን ሓፍተይ እሞ መጀመሪ ኮነን ዘይተምጽለይ ባዕልኺ። ኣጆኺ፣ መጽሓፍ ደኣ መሊኡ ከምጻልኪ እየ። ብኡ ጌርና ኸኣ ናይ ንባብ መሓዙት ንኸውን። ማለትሲ ከምዚ ኣነን ቢንን ዘለናዮ ማለት እዩ። ዋው፣ ናይ ንባብ መሓዙት ቤላ እምበር። እወ። ጽቡቕ እዛ ሓሳብ ከይትርስዕኒ። ብለኒ። ኣቲ ስዩሙ፣ ኣቲ ስዩሙ እየ ማዕረይ፣ ቁሩብ ማይ ኣይትቕርብን? ኣብዚ ክንስዕል ንኽእል፣ ክንጸምእ ንኽእል፣ ማይ ቀርቢ በጃኺ። ሓቅኺ፣ ሓቅኺ። ወ። ከምጽእ ዶ እሞ? ኖ፣ ኖ። ቧ፣ ኣቲ ሳምሪ፣ ሳምሪ። ቧ፣ ኣነን ሲሞናን ዳርጋ ምሳኽን ከም ዝጸናሕና እኮ ረሲዕኽንኦ ኢኽን ጸኒሕክን። ጸኒሕና ዲና ኸ? ኣይጸናሕናን። ጸናሕና። ዋ፣ እወ። ሲሞ፣ ዋ ጉድ። ወይ ብሌነይ፣ ተዛራቢት ሓቂ። ኣቲ ሰገነይ፣ ክንደይ ኢኸ ዓመትኪ? ክንደይ ጌርኪ ኣለኺ? ሕጂ ዳ ኦልሞስት ዳርጋ ናብ 34 ገለ ገጸ ይኸይድ ኣለኹ። ዋ፣ ቢኒ ዳ 26 እንዲ ኢልኒ። ብሓቂ? ዋ። ብእውነት? ብሓቂ ከምኡ ኢልኪ? እሞ ተጋግዩ። ዋ፣ ተጋግዩ እሞ ኣይትበልዮ፣ ኣየጋገን እዩ ንሱ። ክነግረኪ፣ ካብ ትምርዓዊ ኸ ክንደይ ዓመት ጌርኪ ኣለኺ? ካብ ዝምርዖ 13 ዓመት ገይረ ኣለኹ። ዋ! ቢኒ ዳ 16 ዓመት እንዲ ኢልኒ። ዋ! ብሓቂ? ኣቲ እዚኦም ሲ እምበር ዶ ትፋለጡ ኢኹም? ቢኒ ዳ 16 ዓመት ገይራ እንዲ ኢልኒ። ዋ። 16። ስምዒ እስኪ ሰገን፣ ምስ ቢንያም ሓዳር ምግባሩ መዓስ ዲኺ ፈሊጥኪ? ቢኒ ሓዳር ምግባሩ እወ። ሲ መዓስ ፈሊጥኪ? ሕጂ ኣብዚ ቀረባ እዋን እየ ፈሊጠ። ዋ። ሓቢእልኪ ከይድ ነይሩ ማለት ድዩ? ዋ፣ እንታይ ምሕብኡ? ኣጋጣሚ ግን ከምኡ ኢልና ብዛዕባ ኣየዕለልናን። ዘይመስል! ዋ፣ ሲሙ! እንታይ መጺእኩም ደኣልኩም ዘይተዕልሉ? ዋ! ዘይመስል ጥራይ ኢልኪ ትብሊ፣ ዋ! እንዳ ኣላ ክትሻጠሮ ደኣ ኣነ። ዋ፣ ዋ! ሲሙ! ኣንቲ መሓዙት እንተ ደኣ ኮይንኩም፣ ናይ ግድን ኢኹም ብዛዕባ ኩነታትኩም ክትዕልሉ። እወ። ንሱ እሞ ግደፍዮ፣ ንስኺ በዓልቲ ሓዳር ምዃንኪ ቢነይ መዓስ ፈሊጡ? ብዛዕባይ ደኣ ኣቐዲሙ እዩ ዝፈልጥ ነይሩ። ከመይ ገይሩ? ከመይ ገይሩ ንሱ ቀዲሙ ይፈልጥ? ኣብ ሓዳረይ ዘይምርግጋእ ስለ ዝነበረኒ፣ ብዛዕባ ኩነታተይ ቀጻሊ እየ ዘዕልሎ ነይረ። ቢኒ ኸኣ ሓቂ ዘረባ ኣዝዩ ጥዑይ ሰብ እዩ። የማኽረኒ፣ ይምዕደኒ፣ ይኣልየኒ ገለ ስለ ዝነበረ፣ ኣቐዲሙ ኩሉ ኩነታተይ ይፈልጥ እዩ። ኣቲ ሰገን፣ ኣቲ ሰገን፣ ካብዚ ኩሉ ኣብ ኣስመራ ዘለዉ ወዳስ ጥር ኢልክስ ናብ ቢነይ? ካልኦት ሰባት ኣይትፈልጥን ዲኺ? ካልኦት ለባማትስ ኣይትፈልጥን? ኣለዉ እምበር መሊኦም። ግን ሓቂ ዘረባ ከም ቢንያም ሚዛናዊ ኣረኣእያ ዘለዎ፣ ከም ቢንያም ሰፊሕ ኣተሓሳስባ ዘለዎ ሰብ የለን። ውይ! ውይ ትጉድኪ! ውይ ትጉድኪ! ሕጂ ክዝጠፋእኪ ሲሞና። ውይ! ሲሙ፣ ኣነሲ ማይ ጸሚኤ ኣለኹ። ኣስቲኒ ዶ ኢለኪ ነይረ? ኣቲ ብጽምኢ እምበር ክመውት ደልየ። በጃኺ ማይ ኣስቲኒ እስኪ። ንዕናይ ማይ ንስተ። ሓራይ፣ ንዕናይ ንስተ። ሓራይ ቀስ። ማይ ከስትያ። ሓራይ ኣወል ከውርዳ እየ፣ ቅልጥፍ ኢልክን ተመለሳ። ማይ ከማልኣልኪ? ሰቲና ክንምለስ ኢና። ደሓን ኣይጸማእኹም። ቡምባ ከይዕሪቖም ዶ ይኾኑ? ኣቲ ዕሪቕኩም ዲኹም? የዕሪቕና ኢና። የዕሪቕኩም ዶ? የዕሪቕና። ዋይ፣ ማይ ሽግር እንዲ ኮይኑ። እንታይ እሞ ክንገብር? ማይ ክንሰቲ። ንዒ፣ ንዒ እሞ። ንዒ። ሻጥር እኮ የውፅአኪ። ፈሊጥኪ ዲኺ? ፈሊጠ። ብሓቂ? እወ። እዛ ገዛ ግደፍሎም። ኣዚኦም ዳ ወዲኦምዎ እንድዮም። ክዳውንትኺ ጠራኒፍኪ ዝተሓዝ ሒዝኪ እዛ ገዛ ግደፍሎም። ደሓር ከዓ ጽብቕቲ እያ ትርኢ ኢኺ። እወ ትብሊ ኣነ ኸ? ወላ ንስኺ፣ ወላ ንስኺ እኮ ጽብቕቲ ኢኺ ሲሙየ ማዕረይ፣ ግን ከም ውሽማ መጠን ከተጋጊ ትኽእል እያ። ዋይ፣ ኣቲ ብሌን በጃኹም ኣይትበልኒ፣ በጃኹም ኣይትበልኒ፣ እዚኣ ክሓርሰኪ። ሲሙ፣ ኣነ መቸም ኣማኺረኪ ኣለኹ። ደሓር ከኣ ቢንያም እቲ መልክዓ ዘይኮነ እቲ ሃለውለው ትብሎ ዘላ እዩ ፈትይዎ ዘሎ። ዳንጋ ኣለኒ ትብሊ እንተኾንኪ ካብ ዘርእሰናይ ዲኺ ካብ ግርማይ ገብረስላሴ ዲኺ ተለቂሕካዮ ደድሕሪኦም ክኢሊ። ኣነ ክሳዕ ራት ሆቴል ኣባጺሐኪ እየ። ርእሲ ኣለኒ ትብሊ እንተኾንኪ ከኣ ሃየ፣ ሃየ ምስኣ ተወዳደሪ። ንዓይ ተዋሕጂ። ኣንቲ ብሌን፣ እዚኣ ኢልክሲ፣ ነዚኣ ኢልክሲ ካልኣ ፈሊኽኒ፣ እዚኣስ ምኽራ ሓሲብክያ። ካብ ናይ ሳምሪ ትሓይሺ። ናይ ሳምሪስ ለኪማትኒ እያ፣ ናይ ሳምሪስ ለኪማትኒ እያ፣ ናይ ሳምሪስ ለኪማትኒ እያ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦ። ቴንክ ዩ ማዕረይ። ሰገነይ መዕለሊ ኮነና ከለና፣ እንታይ ዓይነት መጽሓፍቲ ትፈትዊ? እዋይ፣ ናይ ታሪኽ መጽሓፍቲ ብጣዕሚ እዮም ዝምስጡኒ። ከምዚ ረቂቕ ጥበብ ናይ ጸሓፍቲ ዝሓለፎ ፍቕራዊ መጽሓፍ ከኣ ኣጸልል ይደብለኒ። ናይ ፍቕሪ? እወ፣ ናይ ፍቕሪ። ስሕት ኢለ ኸኣ ናይ ሳይኮሎጂ መጽሓፍቲ የንብብ እየ። ኣምጽለይ እባ፣ ኣምጽለይ ኢኺ፣ ከንብባ ደልየ ኣለኹ። ሕራይ፣ ከምጻልኪ እየ፣ ጸገም የለን። ግን ቋንቋ ከመይ ኢኺ? እንታይ ቋንቋ? ከመይ ማለት እዩ ቋንቋ? ማለት ኣነ ዘንብቦም መጽሓፍቲ ናይ እንግሊዝኛ እዮም። ሕጂ ቋንቋ ከመይ ኢኺ? ቋንቋ? ቋንቋ። ፐርፌክቲ፣ ፐርፌክቲ እያ ኣጆኺ። ከተንብብ እያ። ከንብብ እየ፣ ኣምጸለይ ሓራይ። ደሓር ከኣ 10 ክፍሊ እየ በጺሐ። ኣነ እውን ኣሰይቲ መምህር እኮ እየ ሲሞ ማዓይ። እወ፣ ረሲዐ ኣይኮንኩን። ወ፣ ከነዘኻኽራ። ሕራይ፣ ሕራይ፣ እወ። ኣነሲ ረሲዐ ኣይኮንኩን እንዴ። ሰገን ሓፍተይ ኣምጽልና ንኽልቴና ሓራይ። ከነንብብ ኢና። ኖ፣ ኖ፣ ኢቲ። ከነንብብ ኢና፣ ከነንብብ ኢና። ዘንብብ ይዕንብብ። ይዕንብብ። ተተሓሒዝና ክንዕንብብ ኢና። ከነጉላዕልዕ ኢና ሲሞ ማዓይ። በቃ፣ በቃ፣ ጸገም የለን። ኣንበብቲ ጥራሕ ኹና እምበር፣ ኣነስ መጽሓፍ ኩምር ኣቢለ ከምጻልክን እየ። በቃ። ጽቡቕ፣ ደሓን። እንታይ ማለት እዩ ወደይ? ኣንብባ ኢለ ዘይተሰማዕኩስ ሕጂ ምስ ሰገን ቃላ ድማ ምንባብ ክጅምራ እየ ኢልዋ። ሳርፕራይዝ እዩ። ሳምሪ ግን እንታይ ኮንኪ ኢኺ ቁሪምሪም ትብሊ ዘለኺ? ኣነ ሲሙ ማዓረይ እንታይ ይሓስብ መሲልኪ? እወ። እንታይ ኮይኖም እዮም እዞም ምሁራት ከነንብብ እንተበልናዮም ዝሓርቁ? እንድዒ? እንድዒ? መታን ከይንሓልፎም ከምኡ ዶ ኸውን? ዋ! ደይሓረቑ እኮ ተሓጒሰ እምበር። ሕጉስ ኢለ ፍንጭሕ ሕጉስ በቃ። ኣንብባ ከይትርስዕ እየ። ዘንብብ ዕንብብ ኢልክያ ኣለኺ። ከነንብብ ኢና። ከነንብብ ኢና። ከነንብብ ኢና ሲሙ ማዓረይ። ነንብብ። ሰላም ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ሾው ናይ ደቂ ኣንስትዮ ሳልሳይ እብረ ኣብ ምክትታል ትርከቡ። እንሆ ተወዳደርትና ኩለን ምድላዋተን ኣጻፊፈን ከምቲ ዝተዓዘብኩመን ካብ መገሽአን ኣትየን ኩሉ ክዳውንተን ቀያይረን ናይ ውድድር ኣብ ቦታ ውድድር ተረኺበን ኣለዋ። ትኣትውላ። ቀዳመይቲ ተወዳዳሪት ነዚ ናይ ሎማዓንቲ ካልኣይ እብረ ሩፍቲ ካብ ዞባ ደቡብ። ጽቡቕ ዕድል። ኣጆኺ ንፍዕቲ። ኣጋጣሚ ናይ ዓዳ እያ ኮይኑላ ዘሎ። ቁጽሪ ዋው! ዶክተር ሄረን! ዋው! ኣብ ቀዳማይ ቅላዕ ሕጂ እውን መፍትሒ ረኺባ ኣላ። ዕጠቕ፣ ዕጠቕ። ንፍዕቲ። أبشر حبايب إن شاء الله. أكاتب لي إنها أشوك تيشار حماديو. إسي لكن يجمكي يدقفتك كو يوحتا. ትማሊ እየ መፅየ ሓዲረ። ምክንያቱ ዝሓለፈ ንግሆ እየ መፅየ ብተብተብ እየ ናብቲ ውድድር ኣትየ፣ ድኻም እውን ነይሩኒ እዩ። ሕጂ ግን መፅየ ሓዲረ ማለት እዩ። ሄራ ሓፍተይ፣ እንኳዕ ደሓን መጻኺ። ደሓን ዶ ሓዲርና? ተረኛ ዲኽን ሓዲርክን? ከመይ ቀኒኺ? ቀኒና። ደዓዊ ደውግሌ፣ እንሻላ ተዓወት ገቢእ። ብሩኽ፣ ብሩኽ፣ ብሩኽ። ተወዲኣ እኮ፣ ተወዲኣ። ቁርጡማ ደሊኻ? እሞ ብሩኽ ሓወይ፣ ንስኻ ነዚ ዝኣዘዝካዮ ጸጥ ክሳብ ተብሎ ኢና ጸጥ ኢልና ጸኒሕና መስለኒ። ኣይ ናይ ጸጥ፣ ኣይ ናይ ጸጥ። እወ፣ መኣዲ ክቡር እዩ። ደሓር ከኣ ኣብ መኣዲ ብዙሕ እኳ ኣይዝረብን እዩ። ኣየናይ ክቡር፣ ክቡር፣ ክቡር። ኣይወ ክቡር፣ እወ ክቡር ተበሉኻ ኸ ከም መኣዲ ዝኸብር ዶ የለ? ሕጂ ግን ናብቲ ቁም ነገርና ክንኣቱ እሞ ኢሂን ሚሂን ክንብል ኣለና፣ ምሽ ዶ? ሓቂ እንዲ ኣሕዋት? ናብቲ ጉዳይና ክንኣቱ። ደይ ሕጂ ደኣ እዋይ፣ ነቲ ዝበልዓኽዎ እዮም ምሕቓቕ ጥራይ እዩ። ደሓር ከኣ እኮ መድሃኔ ርእየ ሰሚዕካ ኣለኻ፣ ብመልሓሰይ ኣይኮንኩን ዘሕቕቖ። እቲ ከም ድላይና ክንዕልል ንኽእል ኢና፣ ሓቀይ እንዲ ኣሕዋት። ግን መድሃኔ፣ ናይዞም ጀምዓኻ ሽም እባ ድገመለይ። ወይለይ፣ ኣይሰማዕኻንን ዲኻ ዓንተወይ? እወ፣ ጠምየ ስለ ዝነበርኩ እሱ ኣየስተውዓልኩን። ደሓን፣ ጸገም የለን። ኣነ ቢንያም ይበሃል። ኦኬ። ኣነ ኸኣ መስፍን። እንታይ ደኣ ተረኺቡ? ናይ ብሓቂ መስፍን፣ ሽምካ ምስ ፎርማኻ ትኸይድ እያ። ሰሚዕካ ኣለኻ? ከምዚ ላሜክ ወይ ሜክሶ ነይሩ ተዝኾን ሽምካ ኬፍ ኣይምነበሮን። ምሳኻ ትኸይድ ትበቅዕ ሽም ሂቦምካ፣ ኣይትገፍሓካ ኣይትጸበካ፣ ማዕቐንካ። ብሩኽ፣ ኣዛዝን ሓላፍን ኮነና ኢላ እኮ እያ ኣደይ መስፍን ኢላትኒ ክትፈልጥ። ነይ፣ መዓስ እሞ ቀኒዕዋ? መዓስ እስከ ቀኒዕዋ? ተመንያ እምበር ኣዴኻስ ትምኒታ መዓስ ሰሚርላ? ኣታ ክዛረበና እኳ እዩ ደልዩ። ኣታ ተዛረበኒ ዲኻ ደሊኻ ንዓይ? ዋ ስማዕ እንዶ፣ ናይ ሓዳርካ መስፍን ሳምራዊት ደይኮነትን? ሄው! ኢታ መድሃኔ። ሃ? ሰበይቱ ትብርትዖ ድያ? ከምኡ ማለት ኣይኮንኩን፣ ከምኡ ማለት ኣይኮነን። ኣታ ግደፈሉ እዚ፣ ናብ ቁም ነገርና ንእቱ ሕጂ። ናይ መስፍን ታሪክ እንተሰሚዕካ ክመጥጥ መዓት እዩ። ካብዚ ንላዕሊ ክትበርር ኢኻ። ሕጂ ንዕሞ እንዶ ካልእ፣ ኣታ ቢንያም ንዓ እንዶ በጃኻ ሓግዘና ገለ እንዶ በል። ደሓን፣ ደሓን። ደይ ስጋብ ትውድእ ክጽበየካ ጸኒሐ። እሞ ሓግዘና ዋ። ስምዓኒ ብሩኸይ፣ ናይ ክትምርዖ ዘይምድላይካ ምኽንያት እንታይ እዩ? እወ ቢንያም፣ እንታይ ይመስለካ? ኣነ መርዓ ኬፍ ኣይበንን እዩ። በይንኻ ጽቡቕ ክትነብር ትኽእል ተኾንካሲ፣ ስለምንታይ ኢኻ ምስ ጓል ሰብ ክትነብር ትግደድ? እዚኣ እስከ ንገረኒ። ኣንታ ብሩኽ፣ እንታይ ኢኻ ትዛረብ ዘለኻ? ከመይ ኢልካ ኢኻ እሞ ከምኡ ኢልካ ንበር ኮይኑ እዩ፣ ከምኡ ኢልካ? ዋ፣ ርኣያ እባ ጨጉርኻ፣ ርኣያ እባ፣ እንታይ ክትደግም ደሊኻ ቀርኒ? ዋ፣ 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 መስፍን፣ መስፍን፣ ስምዓኒ፣ ጽቡቕ እንድየ ዘለኹ፣ ይንበር እወ። ደሓር ከኣ ብዛዕባ ሓላፍነት ኮነ ብዛዕባ ሓዳር ክሓስብ ማራ እዩ ዘፍርሓኒ። ኣይኮነን ብዛዕባ ሓላፍነት ናተይ ሓዳር ክሓስብ፣ ሰሚዕካ ኣለኻ? ብዛዕባ ናይ ካልኦት ሓዳር ክሓስብ ከለኹ ከማን ኣዝዩ እዩ ዘፍርሓኒ። ኣታ እንታይ መዓት እዩ ወደይ? ለተ ማርያም ትምርዓወስ ኣመተ ማርያም ትነዓዎ ክበሃል እኮ ከምዚ እኳ እዩ። ኣታ ስማዕ እስከ ንስኻ፣ ንስኻሲ፣ ንስኻስ እንታይ ትፈልጥ፣ እንታይ ርኢኻ ኮንካ ኢኻ ብዛዕባ ናይ ካልኦት ሰብ ሓዳር ክትፈርሕ ወደይ? ኣንታ መድሃኔ ሰበይቲ ርግምቲ እንድያ። ኖ፣ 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 ብሩኽ ሓወይ ግን ኩሎም እኮ ሓደ ማለት ኣይኮነን። ኦይ፣ ንዓይስ ኩለን ሓደ እየን። ዋይ፣ ኣታ እንታይ ደኣ ዝኸብደይ ዝቐራርጸኒ። ዋይ፣ ኣነስ ኣብ ፋኾይሰ ክመጽእ። እዚ ገዛ ሽንቲ ቤት ኣይፈልጥን እየ፣ በየን ይኸውን ሽንቲ ቤት? በዚኣ፣ በዚኣ፣ በዚኣ። ቅልጥፍ ኢልካ ይምርጦካ። ኣታ እንታይ እታ እዚ? እንታይ እታ እዛ? ኣታ እንታይ እታ መድሃኔ ኣምጺኻና ዘለኻ እንታይ? ሰብ ድዩ? ኣታ በጃኹም ኣፋኺሱ ምስ መጸ በጃኹም ወስኹኑ ከይብለና ወላ ሃዲምና ንጽንሓዮ። ዋ፣ ኣታ ንዓና፣ ንዓኹም፣ ኣታ ንዑ፣ ኣታ በጃኹም፣ ኣታ። ስማዕ እስኪ፣ ናይ ኣታ ዝማኻ ትሪእዎ ኣለኹም። መለልጋ። ኣታ ትሪኦ ኣለኻ እንደሞ እንታይ እሞ ኣነ ህይወተይ ኮፋ። እዚ ወዲ እዚ ፎብያ ደኣ ከይህልዎ? እንታይ ማለት እዩ ፎብያ ኸ? እንታይ ጌርናካ ኢና? እታ ቢንያም ፎብያ ዶ ፎብያ ገለ ትብለና ዘይትገድፈና እንታይ ጌርናካ ኢና? ጽናሕ እሞ መዳ ሓወይ፣ ስምዓኒ መስፍን። ፎብያ ማለት ኣብ ሓደ ነገርሲ ከምዚ ኩቱር ፍርሒ ክሕዘካ ከሎ ማለት እዩ። ከምዚ ናፖልዮን ቦናፓርተ፣ እዚ ፈረንሳዊ ትዝክሮ እንዲኹም። ንሱ ሕጂ ኣብ ፖለቲካ ድዩ ኣብቲ ኲናት ገለ ብጣዕሚ ተባዕ ነይሩ። ግን ናይ ደማሙ ፎብያ ነይርዎ፣ ፍርሒ። ኣታ ቢንያም እንታይ ኢኻ ትኾን ዘለኻ? እንታይ እዩ እቲ ነጥብኻ? ምትሓዝ ኮሲእኒ ኣነ። ሓቁ ኣሎ መስፍን፣ ሓቁ ኣሎ መስፍን። እንታይ ኢኻ ደየለ ነጥቢ ተልዕል ዘለኻ? ሓደ ከኣ ክትፈልጦ ብዛዕባ መርዓ እምበር ብዛዕባ ድሙ ኣይኮነን ዘሎ እቲ ሽግርና ክርድኣካ ዘሎ። ደሓር ከኣ እዚ ድሙ ኣይኮነን ክፈርሕ፣ ኣብ ቢያቲ ጌርካ ኣምጻሉ ኣሎ። ከይጸለየ በስመ ኣብ ከይበለ ትኽ ኢሉ ላስ ከብላ ክትርእዮ። ከምኡ ማለት ኣይኮንኩን። ስምዓኒ ዶኒ መዳ ሓወይ። ናይ ኣዋልድሲ ፍርሒ ከይህልዎ እብለኩም ኣለኹ። ምሽ ኣሎ ከምዚ ኣብ ጽቡቓት ኣዋልድ እንተ ደኣ ፍርሒ ኣሎ ኮይኑ ካሊጂኒፎብያ እዩ ዝበሃል። እንድሕር ናይ መርዓ ፍርሒ ኣለካ ኮይኑ ከኣኒ ጋሞፎብያ ይበሃል። ኣንታ ቢንያም እንታይ ኢኻ ትኸውን ዘለኻ? ዋላ እኮ ክሕዘካ ኣይከኣልኩን ኣነ። መስፍን ንስኻ እሞ ኣበይ ክትብል ኢኻ? እቲ ፍርሒ ናይ ጽቡቓት ደቂ ኣንስትዮሲ ከምኡ እዩ ሽሙ እብለካ ኣለኹ። ኦ፣ ከመይ ከመይ ኢኻ ትኸውን ዘለኻ ቢንያም? ዋላ እኮ መትሓዚ ስኢነልካ ኣነ። ኣቱም ኣሕዋት፣ ኣስተብህሉ እንዶ፣ ጽቡቕ ኢልኩም እስከ ተዓዘብዎ። ኣካይዱ እስከ ርኣይዎ፣ ኣዘራርብኡ፣ ኩሉ ባህሉ ከመይ ኣሎ? እዚ ልጅ ድዩ ዋላ እንታይ? ደሓን እስከ ዋላ ደሓን መሓዝ እንድየ ስኢነዮ ዘለኹ። ደሓን ጓልሲ ትፍራሕ ድያ? ኣታ ኣበይ ክትፍራሕ? ንሕና ንፈልጥ፣ ካብ ትነፍጥ ላም ትፈርሕ ትጥንቀቕ። ሓቀይ ድየ? እወ። ዋ፣ ካብ ጓልሲ እንታይ ቀርኒ ስለ ዘለዋ ኢኻ እሞ ትፈርሓ ንጓል? ኣንቱም ኣሕዋት፣ ጠቕሊልኩም ኣይሓዝኩምን ዘለኹም። ኣነ እንታይ ይብለኩም ኣለኹ መሲልኩም? ጓል ኣንስተይቲ ትፈርሕ ኣይኮንኩን ዝብል ዘለኹ። ኣነ ዝብል ዘለኹ ሲ ገለ ደቂ ተባዕትዮ ኣብ ርእሲ ጓል ኣንስተይቲ ማለት እዩ። ከምዚ ምሻሉ ካብ ዝኾነ ነገር ዝተበገሰ፣ ብፍላይ ካብ ጽቡቓት ኮይነንሲ ፍርሒ ይሕዞም እዩ፣ ፎብያ ማለት እዩ። ሕጂ ብሩኽ ድማ ካብኣቶም ከይከውን። ሕጂ እዚ ኩሉ ክዛረቦ ጸናሕካሲ፣ ካብ ምንታይ ተበጊስካ ኢኻ ዛረባ? ኣታ ካብ ምንታይ ክብገስ ደኣ? ካብ ምንታይ ክብገስ ደኣ? ኣንታ ቢንያም ሓወይ፣ ኣብዚ መራኸቢና ዘሎ ጉዳይሲ፣ ነዚ ዞማይ ካብ ገዛይ ብኸመይ ነውጽኦ? እሳ እያ ደላታ ዘረባ። ንሕና ብዛዕባ ደማሙ ተዛረብና፣ ብዛዕባ ፎብያ ዶ፣ ብዛዕባ ፎሮብያ ኣይትበለና። ተረዲኻና ኣለኻ? ስቕ ኢልካ ንዓና ሳይካትሪስት ኣይትኹነልና ኣብዚ። እዚ ሽግር እዚ ኣባኻ ስለ ዘየጋጠመ ኮይኑ እዩ እምበር፣ ኣባኻ ኣጋጢሙ ነይሩ ተዝኸውን፣ ካብዚ ንላዕሊ ዓደው ዶ ምበልካ ነይርካ ከማን። ዋእ፣ እታ መዳ፣ መዳ፣ ትንህር ኣለኻ። ኣታ ከመይ ጌርና ንዝሕል? ከመይ ጌርና ንዝሕል? ትርእየና ኣለኻ? ደለኹ እኮ ባዕለይ ዝፈልጣ እዩ። ርግእ በል፣ እንታይ ክገብር ኢና ኮፍ ኢልና ዘለና ኣብዚ? ኣታ ኮስ እምበር ኢልኒ። ንበር። ንበር። መርሓባ ቢንያም ሓወይ። ስማዕ እንዶ ብሩኸይ፣ ምስ ሓንቲ ጽብቕቲ ጓል ኢና ደኣ ክነላልየካ ሓሲብና። ዋ፣ ቢንያም፣ ኔው በለለይ። ቁም ነገር ተለካ በርገር ኣዘለይ። ሲሙ መዓረይ፣ ከም ናይ ሎሚ ጉድ እኳ ተራእዩ ትፈልጥ። ኣቲ ስቕ በሊ ክዛረብ እየ ኣነ። ስምዒ እስከ ሳምሪ። ኣቲ እንታይ ማለት ደኣ ኣልኪ ከምኡ ጌርኪ? ብሓደ ኣፊቱ? እንድዒ። ዋ። ካብ ንዓይሲ ንሰገን ክትበጽሓ ዝመጻኽን ኢኽን ትመስላ ብሌነይ መዓረይ። ግደፍዮ እባ፣ ከም ዓበይቲ ተወሓሒጥናን ተመኻኺርናን ከም ዘይመጸናስ ከተፍሽሉልና? እንታይ ማለት? ንሱ ድዩ ነይሩ መምጽኢና? ህዋ፣ ኣንቲ ብሌነይ፣ መምጽኢኽን ዕላማ ደኣ እሞ ድርኩኺት ገዛ ይብጽሕ ምስ ኣበልክን፣ ሃው፣ ሃው ኣቢላ ረሲዓቶ እዛ ሰብ እዚኣ። ረሲዓቶ እወ። ኣቲ ዘይከውን ዶ ይዛረባ? እንታይ ማለትክን እዩ? እንታይ ማለትኪ እዩ ደኣ? ክንዲ ጎኒ ምዃን ተኣብያስ ጸግዒ ክትኮንያ? ዋ፣ ንሓዛ ክትኮኒ ሰሪ ተሪፍኪ ነይሩ እዩ። ኣቲ ሳምሪ፣ ቁሩብ፣ ቁሩብ፣ ኣነ ኸማን ኣየደንግጸክን፣ ዋቲ ንዓይ ዘይትርኢ። ቁሩብ ንሲሙ ኸማን ኣይትርኢን፣ እንተወሓደ፣ እንተወሓደስ ንሲሙ ኣይትርኢን። ኣቲ ተዘክርኒ፣ እንታይ ዶ ጽቡቕ ረኺባ ኣላ እያ፣ ከብዳ በፍንጫኣ በጺሑስ እንታይ ጽቡቕ ረኺባ? ኣቲ ተዘክርኒ፣ ግደፊ። ዋ! ኣንቲ፣ እንታይ ዓይነት ጸገም መሓዛኣ ዘይርዳእ ፍጥረት ኢኺ ግን ንስኺ? ክትፈልጢ ሳምሪ፣ ክሳብ ገዛይ ትመጽእ እዛ ሎማዓንቲ ቡን ሰትያ፣ ለላይት ጽቡቕ ኢኺ ትመስልኒ። ወላ ኣነ። ከምኡ ትመስለኪ? እወ፣ እወ፣ ወላ ኣነ፣ ሲሙ መዓረይ። ካብ ናተይ ጉዳይ ንላዕሊ ሲ፣ ናይ ሰገን ጉዳይ ዘተሓሳሰበኪ ክትመስሊ። ኣነ እውን ከምኡ እየ ዝብል ዘለኹ። ኣትን ሰባት ኣፍክን ዝሃበክን ኣይዛረባ። ኣነ እኮ ኣፍና ዝሃበና ኢና ክንዛረብ እምበር መን ዝሃበና ራ ክንዛረብ ደሊኺ? እዚ ኩሉ ጽዋድ ኣዕጢቕና ከም ዘየምጸናክስ ሓንቲ፣ ኣታ ሓንትስ ግደፍዮ። ሓንቲ እኳ ኣይትትኩስን። ኣቲ ንእሽተይ ከብቲ። ዋ! ከም ሕማቕ ወተሃደር ንድሕሪት ከም ሎሚ እኳ ኣሕሪቕክኒ ትፈልጥን። ስምዓኒ እሞ ክነግረክን፣ ኣብ ልዕሊ ሰገን ዘለና ኣረኣእያ ዝተፈላለየ እዩ። ኣነ ከምዚ ንስኽን ትሓስብኣ ዘለኽን ኣይቆጽራን እየ። እንታይ ኾንኪ ክትጥምትያ መልስያ፣ ዘይከኣልኪ? መልስያ እንታይ ኾንኪ? ኣብ ሓዳር እንዳ ሰብ ሳልሳይ እግሪ ኮይና ሰብ ተሸግር ዘላ ዶ ኣይኮነትን? እሞ ብናይ መን ፍቓድ ዶ ኣትያ? ብናይ ሲሞና ፍቓድ ኣይኮነትን? ዋ! ዋ! ንዒ! መእተዊ ዕላማ ጽቡቕ ጌርኪ ትፈልጢ ኢኺ ሳምሪ። ትፈልጢ፣ ትፈልጢ፣ ትፈልጢ። ወረ ስከ ተራስኒ ሳይመጠኹ ዋን ነይረ፣ እንታይ ኣነ ትዘክረኒ ኸ? ስምዓኒ እሞ ክነግረክን፣ ደሓር በዚ ክትገብሮ ዝጸናሕክን ሰገን ካብዚ ገዛኺ ሓጺ ኢላ ክትጠፍእ ጥራሕ ትኽእል። ሓጽ ትበል፣ ሓጽ ትበል፣ ሓጽ ትበል፣ ሓጽ ትበል። ጉያ ትወስኸሉ። ዋ! ዋ! ኣትን ሰባት ስምዓኒ፣ ብስምዒት ኣይትዛረባ። ሰገን ሃጽ ኢላ እንድሕር ደኣ ጠፊኣ፣ ቢንያም ብደገ ደጊኡ ክረኽባ እዩ። ምስ ቢንያም ብደገ ደገ ክራኸቡ ኸኣ ድሌትኪ ኣይኮነን መስለኒ፣ ሓቀይ? ወቲ ከምኡ ኸኣ እባ ኣሎ። ስምዓኒ ክነግረክን። ፈቲና ጸሊእና ንሰገን መሓዛና ክንገብራ ጥራሕ እዩ ዘለና። ኣይርዳእክን ኣሎ፣ ንዓኹም ከምኡ እዩ ዝሕሸኪ። ዋ! እስከ ንዒ። ዋ! በሊ፣ በሊ። ኣስምዕለይ፣ ኣስምዕለይ። ሳምሪ፣ ምሕዝነት ሰገን ዝጠቅም እንተኾይኑ ደኣ መሃየ እንዶ መሓዛኺ ግበርያ። እወ። እወ። ንዕንዶ ደኣ ሓንሳብ ምሳኺ ጽንሕለይ። እወ። ንዕንዶ ደኣ ሓንሳብ ምሳኺ ጽንሕያ፣ ሓንሳብ እዛ ሽግረይ ተቐበልለይ። ዋ! ሲሙ። ኣቲ፣ ሲሙ ማዕረ ኣነ ዶ ውሽጢ ሕሩር ዲኻ ተጠኒስካስ ልብኻ ድዩ ዝድፈነካ? ኢቲ። ዋ። ሰገንሲ ምስ ሳምሪ ክትቅኒ። እንታይ ኣለዎ ዶ? ወላ ሓደ። ረሲዕኽዮ ዲኺ? ንመስፍን ውሽምነቱ ተተዘክርኺ። እያ ትዋክኺ። ሓዳርኪ ጸኒዑ። ሓዳር እንዳ ሳምሪ ክብተን። እንታይ ጌርኪ ሰብኣይ ካብ ርእሱ ዘይትወርዲ? ኣቲ ዋሕቅኺ። መስፍን ከኣ፣ መስፍንሲ፣ መስፍን እየ ዝብለኪ። ዋ። ንተሓይሽ ዘይገደፈስ ንሰገን፣ ንሰገን ናታ ዓይኒ ሕንሕስየላ። እንታይ ክሓስየላ? ዓይኑ ፍጢጡ ከምዚኣ ኢሉ እምበር ይመጻ። ሙሉእ መዓልቲ እታ ገዛ ግትር ኢልዎ ውዕላ። ስራሕ የለ ገለ የለ ርይዕ። ዋ፣ ስምዒ ደኣ ክነግረኪ። እሞ ምሳኺ ዶ ደኣ ትቐኒ? ዋ! ዋ! ኣቲ! ምሳኺ ምጽጋዕ ዝሕሸኒ መሰለኒ። ማዕረይ። ኣነሲ፣ ክትሓርስ ክትቀርብ እንከለኻሲ፣ ምዝካር ዲኻ ትስእን ወላስ እንታይ? እዩ ዝድፈነካ። ኣክሰየ ገይረ እንታይ ረሲዐ ሕጂ? ዋ፣ ኣይተኾርይኒ በጃኺ ኢለኪ። ኣነስ ቁጠባ ገዛና ንብሩኽ ከማን ክጸውር ይኽእል የለን ዶ ኢለኪ? ከመይ ኢላ ምሳይ ክትቅኒ? ኣቲ ሞተር እየ ትገብሮ፣ ኣነ እንድዒ እንታይ እሞ ክገብር? እስኪ ሓረ ንገርኒ፣ እንታይ እየ ክገብር? ኦኬ፣ ኣነ እንድየ ዝጋገ ዘለኹ። ትኸዲ ዲኺ? ትኸዲ እንድሕር ከይድኪ ክብልኒ ብሩኽ መዓልቲ። ዋ፣ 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 ኣቲ ሳምሪ፣ ዋ፣ ሳምሪ፣ ዋ፣ ትጽንሒ፣ ዋ፣ ትቸኩሪ፣ ትጽንሒ። ናበይ እንታይ ፈሊጠ? ዋ፣ ኣቲ ገዲፋትኒ ብሓደ ኣፊቱ ዕዝር ክትብል? ዋይ፣ በስመ ኣብ ወመንፈስ ቅዱስ። ኣቲ ከመይ እያ ትብለለይ? እንታይ ፈሊጠ? ዋ። ዋ፣ ኣቲ ሎምስ ገለ እዩ ረኺብዋ። ከይዳ በሊ። ዋ። መዓረይ፣ ባስ ክትጽበዪ ከይመስየኪ፣ ከይትውዕሊ ብደገ። ክኸይድ ወኸርክባ። ከተብጽሓኒ እወ። ተብጽሓኪ። እዚ ድኽነት ምስ ኩሉ ክትመሳሰል እኮ እዩ ዝኸፍአካ ጓለይ። ቀስ። ዘክርዮ እሞኒ፣ እንታይ ተዋጽእ ኮይናሲ። ምሳይሲ ትቐንዕ እያ። ምሳኺ ቀንያ ክንብላ ኢና ንሳምሪ። ኸይደ ደኣ፣ እተዊ እስኪ፣ እተዊ፣ እተዊ፣ እተዊ። እሞ ኣነ ክገድፈኩም፣ ስራሕ ኣላትኒ። እዋ። ሓወይ፣ ስራሕ በቃ። ይብለልኩም እየ። ሕራይ፣ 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 ቻው በቃ። ሕራይ። ቻው በል። ኸይዱ ዶ? ብሩኽ። እንታይ ደኣ ዝን ኢልካ ደኣ? ደኺመ እንድየ፣ ድቃስ መጺኒ። ሕጂ? ውይ። ሂንታ። ሂንታ ብሩኽ። ሓደ፣ ሰብኣይ ሓብቲ፣ ኣነ ክኸይድ። ናበይ? ገዛ። ኣይ፣ ዋታ ተኾንካ እታ ብሩኽ፣ ቁሩብ እባ ተዕርፍ እታ ብሌንሲ፣ ዋ፣ ሓንሳ ንዓና ጽናሕ፣ ባባ፣ ንዓ፣ ኣነ ንዓ። ፀሓይ ጸሊአ ኣለኹ፣ በቃ ትሪኣ ኣለኻ፣ ሰልችያትኒ፣ ኣነ ንዓንዶ እታ ሰብኣይ እንዲኻ፣ ቁሩብ ኮለል፣ ኮለል፣ ኮለል ከኣ ትብል፣ ንዓ፣ ንዓ፣ ገድፍ፣ ንዓ፣ ገድፍ፣ እታ ንኸይድ ገዛ፣ ደኺመ ኣለኹ፣ ዋ። እታ ግደፍ። ብሩኽ፣ ከይድካ? ዋይ፣ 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 ከይዱ። ኦሮማይ። ኣኺልዎ ኸኣ ሕጂ። ንብሌንን ነቲ ምሳሕን ኣኺልዎም ሓመዶም ላዕሊ ክገብሮም እዩ። እውይ፣ ብሌን ትረኽቦ። ኣንታ ንሱ መን ግደፎ? ኣንታ መዳ? እዚ ቢንያምስ እንታይ እዩ ወሪድዎ? ዋይ። ቁሩብ ስቕ ኢሉ ፋሕ ከብለና። እንታይ ዓይነት ጋኔን ሰሪርዎ ዘሎ ርእሱ ገሪምኒ እዩ ዘሎ ኣነ። ኣታ ስቕ ኢሉ። ቁሩብ፣ ቁሩብ፣ ቁሩብ ክርዳእና ኣይክእልን። ፈላጢ ባህሊ ኣታ ስኮ የለን፣ በጃኻ ኢለ ካብ መሰረቱ የለን ክትፈልጥ። ንሱ ደኣ እሞ ናይታ ኮፍ ኢሉ መጽሓፍ ዘንብባ እንድዩ ስቕ ኢሉ ዝዛረብ። ክገርመካ ድኸፍእ ነገሩ ኸ ንኹሉ ሽግር መፍትሒ ዘለዎ ኮይኑ እዩ ዝስምዖ። ኣነ እዚኣ እያ ትገርመኒ በቃ። ግደፎ እባ። ዋዕ። ኣንታ ቋንቋ ቀይሩሲ ክዋራዘየልና። ኣይ መሳፍንቲ ቋንቋ እንዳቀያየረ እኮ ንዓኻ እዩ ክጻወተልካ ድኽእል፣ ንዓይ ከምኡ ክጻወተለይ ኣይክእልን እዩ። ምኽንያቱ ንስኻ ቋንቋ ስለ ዘይትፈልጥ ከታልለካ ክእል እዩ ንዓኻ። ኣይ። እንታይ እዩ ዝገብር? ደሓን፣ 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 ደሓን። ንሱ እሞ ንግደፎ። እዋ። ሕጂ ቁም ነገር ንዛረብ እምበር ደሓን። ሕራይ ጽቡቕ። እቲ ጸረ ቁም ነገር እኳ ከይዱ እዩ። ሕራይ እስከ ንዛረብ፣ ንዛረብ እስከ እንታይ ኢኻ ክትብል ደሊኻ? እወ፣ እንታይ መስለካ? መዳሓ። እዚ ዞማኻ ጸሊእኻዮ ኣለኻ ሓቀይ? እውይ፣ ኣታ እንታይ ኢኻ ትብለኒ ዘለኻ እታ መስፍን? እዋ፣ ኣነ ከምኡ ዓይነት ሕቶ ዘይሕተት። እውይ፣ እውይ። ካብ ሓማተይ ንላዕሊ እምበር፣ ካብ ሓማተይ ንላዕሊ ጸሊእዮ። ኣብ ገዛኻስ ክህሉ እዩ ዘለኻዮ። ኣታ እኳ፣ እንታይ ኢኻ ትብለና ዘለኻ? እንታይ ትብለና ኣለኻ? ርዳእካ ኣሎ ድዩ? ዋ፣ እንታይ ከመይ ገይረ ኣብ ገዛይ ክህሉ ክደልዮ? ኣይረኣኻ እንዲኻ ክገብረና ጸንሕ ኣብዚ። ንዓባ፣ ንሕና ሓንቲ ብኬሪ ሻሂ እንዳሰተና፣ ንሱ ክልተ ጃምቦ ጽማቕን ክልተ በርገርን በሊዑ። ምስኡ ኸኣ መውረዲ ሊትሮ ማይ ሰትዩ። ዋ፣ እንታይ ኢኻ ትዛረብ ዘለኻ? ሕጂ ምሽ ንገዛ ከይደ ኣለኹ ኢሉኒ? እወ። ገዛ ከይዱ ኣሎ። እወ። ዋ፣ ክምሳሕ ከይዱ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርር። ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ቪያ በልዮ፣ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልየልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ እምበር ተስሕታንን፣ ንፋቐር ወይ ንፋቐር፣ ንፋቐር ምሕከትን ክንፈትሖም ዶ ኣይንፈትሖምን፣ ነፍቅሮም እምበር ክንፈትሖም ዶ ኣይንፈትሖምን፣ ንቐርቦም እምበር ክንፈትሖም ዶ ኣይንፈትሐንን፣ ንሕቆፈን እምበር ክንፈትሐን ዶ ኣይንፈትሐንን፣ ንሓድገለን እምበር።